ኣብዚ ብዙሕ ድምፅን ጨውጫውታን ዝመልኦ ዓለም ነፍስኻ እትዓርፈሉን ብርሃን እትረኽበሉን መገዲ ትደሊ ኣለኻ ዶ? እቲ ኩሉ ዝሓልፍ እዩ። እቲ ዘይሓልፍ ቃል ኣምላኽ ግና መምርሒ ህይወትና እዩ። እንኳዕ ብድሓን መጻኹም። እዚ መገዲ ህይወት እዩ። እዚ ቻናል እዚ ካብ ስም ጥራይ ንላዕሊ እዩ። ንመንፈሳዊ ዕቤትናን ናብ ሓቂ ንምብጻሕን እንጓዓዘሉ መድረኽ እዩ። ኣብዚ ቻናል እዚ ብሓባር ኮይንና ነቲ ንነፍሲ ዝሕድስ ቃል ኣምላኽ ክንምርምር ኢና። ንመዓልታዊ ህይወትና ብርታዕ ዝኾኑ መንፈሳዊ ትምህርትታት ክንካፈል ኢና። ብሓባር ክንጽሊ ክንዝምርን ኣብ ጥበብ ኣምላኽ ክንዓብን ኢና። ብምጅማር ኣዝየ ሕጉስ እየ። ኣብ ቀረባ ግዜ ቀጻሊ ቪድዮታት ክንጽዕን ክንጅምር ኢና። ካብ ሕጂ ጀሚርኩም ሰብስክራይብ ምግባርን ናይ ደወል ምልክት ምጽቃጥን ናይዛ መገዲ እዚኣ ተጓዓዚ ክትኾኑ ብፍቕሪ እዕድመኩም። መገዲ ህይወት ቃል ኣምላኽ ንመንፈሳዊ ዕቤት። ኣብ ቀረባ ግዜ እስካብ ንረኸብ ጸጋ ኣምላኽ ምስ ኩላትና ይኹን። ኣሜን።